ሰናይ ተግባር ናይ ውልቀ ሰባትን ክፋል ማሕበረሰብን ህይወት ንምምሕያሽ ወሰንቲ ካብ ዝበሃሉ መንገድታት ሓደ እዩ። ሰናይ ተግባር ምንም ዓይነት ክፍሊት እንተተጸበየ ንኻልኦት ንምሕጋዝ ግዘ፣ ጉልበት ወይ ከዓ ክእለትካ ምክፋል ማለት እዩ። ኣብ ሙሉእ ዓለም ብሚልዮን ዝቑጸሩ ሰባት በብዓመቱ ኣብ ሰናይ ተግባር ይሳተፉ እዮም። እዞም ወገናት እዚኦም መንገድታት የጽርዩ፣ ቆልዑ የምህሩ፣ ሕሙማት ይሕግዙ፣ ከባቢኦም ይሕልው፣ ከምኡ እውን ዓቕመ ድኹማን ይሕግዙ። ረብሓ ሰናይ ተግባር ሓገዝ ጥራሕ ንዝደልዩ ጥራሕ ኣይኮነን፣ ግልጋሎት ንዝህቡ ዓብዪ ለውጢ ዘምጽእ መሳርሒ እዩ። ሰናይ ተግባር ኣብ ውሽጢ ህይወትካ ብጣዕሚ ኣድለይቲ ካብ ዝኾኑ መንገዲ ምትሕሳብን ምትሕጋዝን ሓደ እዩ። ኣብ ሰናይ ተግባር ዝሳተፉ ሰባት ንደቂ ሰባት ርሕርሕነት ዘለዎም እዮም። ርሕርሕነት ናይ ካልኦት ጸገም ምርዳእን ምድማፅን ክእለት እዩ። ካብ ባዕልና ሓሊፍና ዓለም ብኻልእ ሰብ ምርኣይ እዩ። ምድማፅ ምትሕሳብን ምትእሳርን ምፍጣር ማለት እዩ። እዛ ብፍጥነት ትቀየር ዓለም ርሕርሕነት ካብ ዝኾነ እዋን ንላዕሊ ኣድላይ እዩ። ካብ ግዜ ናብ ግዜ እናወሰኸ ዝመጸ ጎንፂ ምክፍፋል ምፍላይ እዚ ዝመስል ወዲ ሰብ ምትሕሳብ ዝሓትት እዩ። መብዛሕትኡ ግዜ ሰባት ብዘርኢ፣ ብሃይማኖት፣ ብፖለቲካ፣ ብቋንቋ ወይ ከዓ ብሃፍቲ ምኽንያት ይከፋፈሉ እዮም። ነዚ እዩ ከዓ ርሕርሕነት ነዞም ምክፍፋላት ክፈትሕ ይኽእል እዩ ዝበሃል። ሰባት ብሰላም ንኽነብሩ፣ ንኽተሓባበሩን ባዕሊ ንባዕሎም ንኽተሓሳሰቡ ከምዚኦም ዝኣመሳሰሉ የድሊ እዩ። ናይ ቀረባ እዋን መጽናዕትታት ከም ዝሕብርዎ ሰናይ ተግባር ዝሰርሑ ሰባት ኣብ ውሽጢ ማሕበረሰብ ስምዒት ርሕርሕነት ናይ ምፍጣር ዕድሎም ገፊሕ እዩ። ማሕበር ሓበሬታ ስነ ልቦና ኣሜሪካ ከም ዝሕብሮ ግልጋሎት ሰናይ ተግባር ንነገራት ዝህልወና ፍልጠትን ሰብኣውነትን ይውስኽ። ኣብ ሰናይ ተግባር ዝሰርሑ ሰባት ድሌት ካልኦት ኣካላት ብዝበለጸ ምርዳእ ይኽእሉ። ስምዒት ሰባት ንምድማጽ ብውሕልል መንገዲ መልሲ ምሃብ ዝሓሹ እዮም። ኣብ ሕቡራት መንግስታት ሰናይ ተግባር ዝሰርሑ ኣካላት ፕሮግራም ዝተገበረ መጽናዕቲ ከም ዘርእዮ ሰናይ ተግባር ማሕበራዊ ምትእሳር ይፈጥር ይብል። እዚ ማለት ሰናይ ተግባር ዝሰርሑ ሰባት ኣብ ካልኦት እምነት ንምሕዳርን ካብ ዝተፈላለየ ባህልን ኣተዓባብያን ዝወፁ ሰባት ተረዲኦም ክሰርሑ ዝኽእሉ እዮም። እዚ ጸብጻብ ከም ዝሕብሮ ሰናይ ተግባር ምብርታዕ ምክኣል ንምምጻእ ሰላማውን ፍትሓውን ዝኾነ ማሕበረሰብ ንምፍጣር ዕድል ይህብ። ብ2021 ከም ኣቆጻጽራ ኣውሮፓውያን ጉርሙስና ብዝብል ርእሲ ኣብ ዝተሓተመ ሓደ ጆርናል ዝወፀ መጽናዕቲ ኣብ ውሽጢ 6 ሃገራት ሰናይ ተግባር ዝሰርሑ መናእሰይ ጠመተ ብምግባር ዝርዝር ውፅኢት ዕላው ገይሩ ነይሩ። ብመሰረት እዚ ኣብ ሰናይ ተግባር ኩሉ ግዜ ዝሳተፉ መናእሰይ ንሰብኣውነት ዝሓሸ ብርኪ ርሕርሕነት ንማሕበረሰብ ዝበለጸ ሓላፍነት ከም ዝስምዖም ኣረጋጊጹ እዩ። ብፍላይ መናእሰይ ባዕሎም ናይ ምትእማን መንፈስ ንክህልዎምን ምስ ሰባት ብኽብሪ ንኽነብሩ ከም ዝሕግዞም እቲ መጽናዕቲ ሓቢሩ እዩ። ዓለም ለኸ ማሕበራት ቀይሕ መስቀልን ቀይሕ ወርሕን ዝመርሕ ዓለም ለኸ ምርምር ፕሮጀክት ናይዞም ማሕበራት ሰናይ ተግባር ዝሰርሑ ኣካላት ዝሓሸ ጥዕናዊ ኣእምሮ፣ ጠንካራ ማሕበራዊ ምትእሳርን ብዛዕባ ስቓይ ደቂ ሰባት ዓሚቕ ግንዛበ ከም ዘለዎም ይዛረቡ። እዞም ዝተረኸቡ ውፅኢታት ርሕርሕነት ውሽጣዊ ስምዒት ጥራሕ ከም ዘይኮነ ብተግባር ዝግለጽ ክእለት ምዃኑ ኣመስኪሩ እዩ። ዩኒቨርሲቲ ኦክስፎርድ ኣብ ዝገበሮ መጽናዕቲ ተመራመርቲ በብሰሙኑ ኣብ ሰናይ ተግባር ዝሰርሑ ሰባት 16 ሚእታዊ ዝበለጸ ርሕርሕነትን ሰብኣውነትን ስምዒት ዘለዎ ምዃኑ ኣረጋጊጹ እዩ። እቲ መጽናዕቲ ንዝመጽእ እዋን ሰናይ ተግባር ዝሰርሑ ዝበለጸ ተስፋ ከም ዘለዎም ሓቢሩ። ሰናይ ተግባር ነዞም ሰባት ንምንባር ትርጉም ንዕላማን ጽቡቕ ስምዒት ንክህልዎም ምግባሩ ይዝረብ። ብርኪ ዝበሉ ኣብ ዓለምና ዝርከቡ ኣብያተ ትምህርቲ ብፍላይ ኣብ ሕቡራት መንግስታት ኣሜሪካ፣ ካናዳን ኣውሮፓን ግልጋሎት ሰናይ ተግባር ኣብ ስርዓተ ትምህርቶም ምምልኦም ጀሚሮም። ሰናይ ተግባር ከም ሓደ ሓላፍነት ስምዖ ዜጋ ምፍራይ ዝከኣለሉ መንገዲ ገይሮም ይምልከትዎ።
ሰናይ ተግባር ኣብ ሓደ ሃገራት ኣብ ቤት ህንጸት እውን ተግባራዊ ይግበር እዩ። ኣብ ኣህጉር ኣፍሪካ ብርክ ዝበላ ሃገራት መናእሰይ ክእለታት ንክመሃሩን ሰብኣዊ ርሕርሕነት ንኸማዕብሉ ብሄራዊ ፕሮግራም ሰናይ ተግባር ተግባራዊ ይገብሩ እዮም። ብተመሳሳሊ መናእሰይ ሰናይ ተግባር ሕብረት ኣፍሪካ መናእሰይ ኣፍሪካውያን ኣብ ዝተፈላለዩ ሃገራት ንኸገልግሉ ይፈቅድ። እዚ መንእሰይ ኣብ ዝነብረሉ ማሕበረሰብ ጥራሕ እንተይኮነስ ብዛዕባ ዝተፈላለዩ ባህልታትን ኣነባብራ ዘይበታትን ንኽግንዘቡ ዕድል ዝህብ እዩ። ሰብኣውነት ካብ ዶብ ንላዕሊ ምዃኑን ንኸርእዩን ቅድሚ ሕዚ ንዘይፈለጥዎም ሰባት ሰብኣውነት ንኽስማዖም ንምግባር ዓብዪ ሓይሊ ኣለዎ ይብሉ። ሰናይ ተግባር ብብርኪ ዓለም ለኸ ንምስፋሕን ምፍላጥን እቲ ሓደ ፈተና ዝኸውን ብዙሓት ሰባት ንደቂ ሰባት ዝወሃብ ረብሓ ዘይምርድኦም እዩ። ገሊኦም ኣካላት ስራሕ ሰናይ ተግባር ግዜ ከም ምብኻን ገይሮም እዮም ዝቖፅሩ። ኣብ ኩሉ ዕድመ ክልል ዓቕሚ ኢኮኖምን ኣታዊ ከምኡ እውን ኣብ ኣተዓባብያ ብርኪ ዘለዉ ሰባት ኣብ ሰናይ ተግባር ምስራሕ ከም ዝኽእሉ ይሕብር። መንግስታት መናእሰይ ኣብ ሰናይ ተግባር ግንዛበ ንክህልዎምን ኣብዚ ዕድላት ንኽሳተፉ እዚ ዕድል ምፍጣር ኣለዎም። ካልእ ድማ ኣብያተ ትምህርትን ዩኒቨርሲታትን ፕሮግራማት ሰናይ ተግባር ኣብ ስርዓተ ትምህርቲ ብምምላእ ትምህርቲ ምሃብ ከም ዝግባእ ይግለጽ። ንትርፊ ዘይተጣየሹ ትካላት መናእሰይ ኣብ ሰናይ ተግባር ንሰባት ዘገልግልሉ ዘተኣማምን ትርጉም ዘለዎ መንገዲ ምፍጣር ኣለዎም። መራኸብቲ ሓፋሻት ስራሕቲ ሰናይ ተግባር ዘለዎም ኣወንታዊ ረብሓታት ኣብ ምፍላጥ ምምሃር ከም ዘለዎም ይግባእ። ኣብ 2022 ከም ኣቆጻጽራ ኣውሮፓውያን ኢኮኖሚ ፎረም ዓለም ሰናይ ተግባር ኣብ መንጎ መናእሰይ ምትሕሳብ ንምህናጽ ክእለት ኣመራርሓ ንምዕባይ ካብ ዝከኣሎም መንገድታት ከም ቀንዲ መንገዲ ካብ ዝተቐመጡ ዝርዝራት ኣንቢሩ እዩ። ሕዚ ነብረላ ዓለም ሰናይ ተግባር ብዝሓሸ መንገዲ ንምፍጻም ዕድል ዝህብ እዩ። ብፍላይ ቴክኖሎጂ ንሰናይ ተግባር ቀሊል ገይርዎ እዩ። ከም ቮለንተሪ ማች፣ ዩኤን ኦንላይን፣ ኣይዲያሊስት ዝበሉ መድረኻት ኦንላይን ሰባት ምስ ቤተሰቦም ኮይኖም ንኽሳተፉ ዕድል እናፈጠሩ እዮም። ብፍላይ ዓንቀጻት ንምጽሓፍ፣ ፖስተራት ንምሕንጻጽ ብመዳይ ኢንተርኔት ግልጋሎት ምኽሪ ሓሳብ ንኸኽእል ዓብዪ ዕድል ፈጢሩ እዩ። ሰናይ ተግባር ተሓላቕነትን ሰላማዊ ማሕበረሰብ ንምህናጽ ይሕግዝ። ሰባት ብፍቕሪ ብምትሕሳብን ንንባዕልኻ ብፍቕርን ምክብባር ንክህሉ የምህር። ልብን ኣእምሮን ምስ ሰብኣውነት ኣዋሃይዱ ይቐርጽ። ግልጋሎት ሰናይ ተግባር ኣብ ውሽጢ ማሕበረሰብ ዘጋጥሙ ጸገማት ብምቅላል ኩሉ ዓይነት ለውጢ ንምምጻእ ኣገዳሲ ግደ ኣለዎም። ሰብ ሰራሕን ተፈጥራውን ቅልውላዋት ዝረኣየሎም ከም ኢትዮጵያ ዝበላ ኣብ ምምዕባል ዝርከባ ሃገራት ግልጋሎት ሰናይ ተግባር ረብሕኡ ዝዓዘዘ እዩ። ኣብ ኢትዮጵያ ሰናይ ተግባር ዝሰርሑ ኣካላት ብምትሕባር ብዝተፈላለየ ምኽንያት ዝተጎድኡ ክፋላት ማሕበረሰብ ናይ ምሕጋዝ ስራሕ ካብ ዝውግኑ ትካላት ውሽጢ ማሕበር ቀይሕ መስቀል ኢትዮጵያ ብቐዳምነት ይጽራሕ። ኣብ ክፍለ ከተማ ኣዲስ ኣብ ግልጋሎት ኣወሃባ ሓደጋ ትራፊክ ተዋፊሮም ዝሰርሑ ውፍያት መናእሰይ ብዛዕባ ዝህቦ ግልጋሎት ከምዚ ክብሉ ይገልጹ። ስለዚህ ስራ ነሳሳኝ አንደኛ ምንድነው ህብረተሰቡ አብዛኛው ጊዜ ትራፊክ ላይ ነዚ ስራሕ ንኽሰርሕ ዘላዓለኒ ነገር ማሕበረሰብ ኣብ ሓደጋ ትራፊክ ግንዛበ ወላ እኳ እንተሃለዎ ግና ድማ መብዛሕትኡ ግዜ ሓደጋ እናበጽሐ ዘሎ ኩነታት እዩ ዘሎ። ገናሕቲ እግረኛታት ኩሉ ግዜ መስመሮም ሓልዮም ኣይጓዓዙን። ካልእ ድማ ብዙሕ ሓደጋ እናገጠመ ዘሎ ብሓደጋ ትራፊክ እዩ። ስለዚ እዚ ሓደጋ ንምንካይ ኢለ ብድሌተይ ነዚ ስራሕ ብፈቓደይ ምስራሕ ጀሚረ። ካብኡ ንድሓር ናብ ሕብረተሰብ ሰናይ ስራሕ ተመዝጊበ ኣትየ። ሕዚ ብመተሓበሪ ሰናይ ተግባር እናሰራሕኹ ይርከብ። ያረግን ያለነው ያው በጎ ፍቃድ በትራፊክ እንህቦ ዘለና ግልጋሎት ሰናይ ፍቃድ ሓደጋ ትራፊክ ንምንካእ እዩ። እንሰርሐሉ ዘለና ከባቢ አውቶቡስ ተራ እዩ። ያው ህብረተሰቡን ለማስተማር ብዙ ጊዜ እየታገልን ነው። ንሕና ነዚ ማሕበረሰብ ንምሕጋዝ ኢልና እናጻዕርና ኢና። እዚ ስራሕ ትሰርሕ ከለኻ ብዙሕ ፈተና ኣለዎ። ገጭኦምካ ዝኸዱ ሰባት መኻይን እውን ኣለዉ። ነዚኦም ጥንቃቐ ገበሩ እናበልና ትእዛዝ እናሃብናዮም ኢና ንርከብ።
ትራፊክ ናደጋ ለመቀነስ ሓደጋ ትራፊክ ንምንካይ ብዝኸኣልናዮ መጠን ምስ ማሕበረሰብ ብምዃን ንሰርሕ ኢና ዘለና ከም እትሪእዎ እዚ ቦታ ዝተጨናነቐ እዩ ንሓደጋ ትራፊክ ዝተቓልዐ ካብ ምዃኑ ዝተለዓለ ብዝኸኣልናዮ መጠን ሓደጋ ትራፊክ ንኸይህሉ ብሓባር ተሓጋጊዝና ንሰርሕ ኢና ዘለና እኔ እንደተጎዳሁት ህብረተሰቡ እንዳይጎዳ ኣነ ከም ዝተጎዳእኽዎ ማሕበረሰብ ንኸይጉዳእ ጥንቃቐ ንኽገብር ልበይ ተላዓዒሉ እዩ ብዘለና ዓቕሚ ንምንታይ ዘየተሓባብር ኢለ ምስ ሓሳብ እግዚኣብሔር ተሰማሚዐ ናብ ስራሕ ወጻኹ ኣብ ሰናይ ተግባር ተዋፊርካ ምስራሕ ንሕሊና ዓብዪ ዕርፍቲ ምዃኑ እውን እቶም ጉድሳት ወገናት ይጸርሑ በጎ ስራ መስራት ደግሞ ለህሊና ዕረፍት አለው ሰናይ ተግባር ምስራሕ ንህሊና ዕረፍቲ እዩ ንሕና ድማ ደስ ይልና ኢና ንሰርሕ አደጋ ይደርሳል ተብሎ የሚታሰብባቸው ህዝብ የሚበዛባቸው ሓደጋ ክበጽሕ ተባሂሉ ዝሕሰበሎም መንገዲ እግረኛ ዝበዝሐሎም ቦታታት ምልክት ዜብራ ኣብ ዘለዎም መንገድታት ኣብ መንገዲ ባቡር ኣደባባያት ዝበሉ ቦታታት ኢና ንሰርሕ ቻሌንጆች ብዙ ቻሌንጆች አሉ ግን ያው በጎነት ደግሞ ብዙ ነገር ችለሽ ነው ብዙሓት ፈተናታት ኣለው ሰናይ ስራሕ እንትትሰርሕ ድማ ብዙሕ ነገር ክኢልካ እዩ እዚ ክኢልና ኢና ንሰርሕ ዘለና እንሰርሖ ሰናይ ተግባር ክሳብ ዝኾነ ኩሉ ነገር ክኢልና ብጽቡቕ ኢና ስራሕ እናሳለጥና ዘለና ህብረተሰቡ እንዳይጎዳ መስመር አስይዘን እዚ ሰናይ ተግባር እናሰርሕና ዘለና ማሕበረሰብ ንኸይጉዳእ መስመር ብምትሓዝ ብሰላም ወፂኡን ውዒሉን ንኽኣቱ እዩ ስራሕቲ ሰናይ ተበግሶ ንምስራሕ ዓቕሊ ከም ዘድሊ ብተወሳኺ ይሕብሩ ስራ ለመስራት ብዙ ትዕግስት ያስፈልጋል እዚ ስራሕ ምስራሕ ዓቕሊ የድሊ ንሕና መኪና ደው እናበልና ንህዝቢ እንትነሳግር ዝጻርፉ ወገናት ኣለው ነሰናይ ተግባር ንምውጋን ትዕግስቲ የድሊ ሓደጋ ትራፊክ ንምንካይን ነተሳጋሪ እግረኛ ብሚድያ ብደንቢ ክዝረቦ ኣለዎ ይብል ኣብ ሰናይ ተግባር ተዋፊሮም ዝሰርሑ መናእሰይ ማሕበረሰብ ኣብ ዝገብሮም ዕለታዊ ምንቅስቓሱ ጥንቃቐ ገይሩ ክንቀሳቐስን ክሳገርን ከም ዝግባእ ተላብዮም እዮም ያው ማስተላለፍ ፈልጎ መልእክት አንደኛ የትራፊክ አደጋ ብዙ ሰዎች እየገደለ ያለው ቀዳማይ ክሕልፎ ዝደሊ መልእኽቲ ሓደጋ ትራፊክ ብዙሕ ሰብ እናቐተለ እዩ ዘሎ ንኣብነት መፍረይ መንእሰይ ሓይሊ እናጥፈአልና እዩ ዘሎ ካልእ ኣብዚ እዋን ሰብ ካብ ገዝኡ ምስ ወፀ ዝቐርየሉ ኩነታት እዩ ተፈጢሩ ዘሎ ስለዚ እዚ ሓደጋ ንምንካይ ኩላትና ናይ ብጽሒትና ክንዋጻእ ይግባእ ማስተላለፍ ንፈልገው ከመሓላልፎ ዝደሊ ማሕበረሰብ ዝሕሸ ግንዛበ እንተዝህልዎን ሓደጋ ትራፊክ ንኸይፍጠር ንዘተሓባበሩ መናእሰይ እንተዝርድኡ ይብል ማስተላለፍ የሚፈልገው ነገር ክሕልፎ ዝደሊ መልእኽቲ እዚ ሰናይ ተግባር ኩልና ካብ ልብና ንማሕበረሰብና ኣምሂርና ኢና ምሕላፍ ዘለና ይብል ማስተላለፍ የሚፈልገው ያው በጎነት ጥሩ ስለሆነ ሁሉም ክሕልፎ ዝደሊ መልእኽቲ ሰናይ ተግባር ጽቡቕ ስለ ዝኾነ ኩሉ ኣብዚ እንተዝሳተፍ ብተወሳኺ ሰብ እንተዝተሓባበረና ይብል ብፍላይ ኣብ ከባቢ ኣውቶቡስ ተራ ሰብ ብጣዕሚ ጸጋሚ እዩ ይጸርፉኻ ኮታስ ዘይብለኻ ነገር የለን ንሕና ነዚ ስራሕ እንሰርሖ ዘለና ኣብ ልዕሊ ደቂ ሰባት ሓደጋ ንኸይበጽሕ እዩ ሰዓት ክረምት ነው ብዙዎች እረፍት ላይ ናቸው ያው ክረምት በጎ ፈቃደኛ አለ እዋን ክረምት እዩ መብዛሕትኡ ሰብ ድማ ዕረፍቲ እዩ ዘሎ ኣብዚ እዋን ክረምቲ እዚ ሰናይ ተግባር ዝሰርሑ ወገናት ኣለው እዚኦም ክንሕግዞም ኣለና እዚ ስራሕ ምስራሕ ዓቕሊ የድሊ እዩ